ከምዚ ዓይነት ስምዒት ተሰሚዕኩም ፈልጥ ዶ? ሂወትኩም ኣከንዲ ንቕድሚት ዝኸይድ ንድሕሪት ዝጉተት ደሎን ድኾነ ስውር ሓይሊ ድማ ንድሕሪት ዝጎተኩም ከም ዘሎ ዓይነት ስምዒታት ተሰሚዕኩም ፈልጥ ዶ? ብዙሕ ግዜ ከምዚ ዓይነት ስምዒታት ንዓይ እውን ይስምዓኒ ነይሩ እዩ። ኮይኑ ዝስምዓኒ ድማ ሰባት ኩነታት ዘለኽዎ ቦታ እዚ ኮይኑ ድሕሪት ድጎተኒ ነይሩ ዝስምዓኒ ነይሩ። ግን ድማ ንሱ ኣይኮነን እኳ ደኣ ኣብዚ ሎማዓንቲ ንሪኦ ቪድዮ እንሪአን 10 ነጥብታት እየን ሂወትና ንድሕሪት ንኽጉተትን ሂወትና ንኽበላሸወን ጌረን ነይረን። ብኸመይ ከም ነስተኻኽለን እንታይ ምዃነን ከዓ ብዝግባእ ኣብ ናይ ሎሚ ቪድዮ ክንርኢ ኢና። ኣብ ዩቲብ ቁም ነገር ንምርኣይ ገዛ ርእስኹም ንምስሓል ትመፁ እንተደኣ ኮንኩም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ። እምበኣርከስ ኣብ ናይ ሎሚ ቪድዮ ነዘን 10 ነጥብታት ሂወትና ደበላሸዋ ዘለዋ ብዝግባእ ብምስትኽኻል ሓድሽ ሂወት ብኸመይ ከም ንነብር ክንርኢ ኢና። ናብታ ቀዳመይቲ በሎ ከብለኩም። እታ ቀዳመይቲ ብጣዕሚ ኣዝያ ሂወትና ተበላሸው ነገር ድማ እንታይ እንትርኣይኩም እኒ በቐፃልነት ንገዛእ ርእስና ምስ ካልኦት ሰባት መውድዳር እዩ። ብዙሕ ግዜ ናይ ሂወትና ሰላም ናይ ሂወትና ሓጎስ ዝጠፍአሉ ድማ ንገዛእ ርእስና ምስ ናይ ካልኦት ሰባት ሂወት ከነወዳድራ ክንጅምርን ከለና እዩ። ብዙሕ ግዜ ድማ ናትና ብልጫታት ናትና ብሉፃት ጎነታት ደይኮንና ምስ ናይ ካልኦት ሰባት ብሉፃት ጎነታት ነወዳድሮም እኳ ደኣ እቶም ናትና ድኹማት ዝበሃሉ ጎነታት ምስ ናይ ካልኦት ብሉፃት ጎነታት እንዳወዳደርና ኢና ናይ ሂወትና ሰላም ናይ ሂወትና ሓጎስ ኩሉ ግዜ ንሰርኮ። ነዛ ነገር እዚኣ ክነስተኻኽል እንተደኣ ክኢልና ብዙሕ ነገር ኣብ ሂወትና ክስተኻኸል ይኽእል እዩ። ምስ ካልኦት ሰባት እንወዳደር ዘለና ሓደ ክርድአና ዘለዎ ነገር ንዕቤት ኣይኮናን። ንዕቤት እንተድኾን ነይሩ ፅቡቕ ነይሩ። ግን ምናልባት ብፍላይ ኣብዚ ሕጂ ሰዓት ኮፍ ኢልካ ገዛኻ ድመፅእ ሶሻል ሚድያ ኣሎ። ኮፍ ኢልካ ገዛኻ ትሪኦ ፖስት ኣሎ ትሪኦ ቪድዮ ኣሎ። ሰባት ኣነ ክነግረኩም ባዕለይ እውን ዝገብሮ ነገር ስለዝኾነ ሕመቐይ ኣብዚ ሶሻል ሚድያ እዚ ኣይውፅኦን እየ። ናይ ገዛይ ጉድለኒ ሕማቕ ነገራት ቆሪፀ ዳ እምበርቲ ደሐጉሰን ነገራት ናባኹም ፖስት ድገብሮ እዚ ቪድዮ ተትሪእዎ ከመይ ይስራሕ ኣለውን ፅቡቅ ጌርኩም ረኣኹሞ ነርኩም። ከም ኤግዛምፕል ነዚ ነገር እዚ ክንወስዶ ንኽእል ኢና። ሰባት ደርእዩና ምስሊ ኣብ ቪድዮ ንሪኦ ወይ እውን ኣብ ዝኾነ ፖስት ክገብሩ እንሪኦ ነገር ናይ ብሓቂ እቲ ናቶም ሂወት ገልፅ ድዩ ኣይገልፅን ኣብ መልክት ሕቶ ዝኣቱ እዩ። እቲ ብሉፅ ናቶም ነገራት ስለ ደምፁ ግን ኣብቲ ስክሪን ንሪኦ ነገር ድማ ምስቲ ጉድ ኣብ ገዛና ዘሎ ምስቲ ሕማቕ ነገራት ደሎ ስለነወዳድሮ ኩሉ ግዜ ሓጎስና ምስ ተሰረቐ ሂወትና እውን ምስ ተበላሸወ እዩ። ናይ ገዛ ርእስና ሂወት ከነስተኻኽል እንተደኣ ደሊና እታ ትማሊ ዝነበረት መንነትና ዝሓሸት ክንገብራን ኣብ ሎሚ ድማ ክንዓይን ኣብ ገዛ ርእስና ክንሰርሕን ብዝግባእ ምስ ገዛ ርእስና ክንወዳደር እንተደኣ ክኢልና እዩ። በሩታ ቀዳመይቲ ነጥቢ ምስ ካልኦት ሰባት ምውድዳር ብምግዳፍ ምስ ገዛ ርእስና ብምውድዳር ካብ ትማሊ ሎሚ ዝሓሹ ሰባት ምዃል እዩ። እታ ካልአይቲ ሂወትና ተበላሹ ዘላ ድማ እንታይ እንትርኣይኩም እኒ ነገራት ንፅባሕ ፅንሓለይ ኢልና ከም ልማድ ነዚ ነገር ዝምውሳድ እዩ። እዛ ነገር እዚኣ ብጣዕሚ ቀታሊት እያ። ንፅባሕ ፅንሓለይ እንብሎም ዘለና ነገራት ናብ ሎሚ ከነምፅኦም እንተደይክኢልና ኩሉ ግዜ እንዳሓሰብና ንኸይድ እንተደኣ ኮይና እዚ ነገር እዚ ናብ ጭንቀት ደኣ እምበር ናብ ዕላማ ናብ ሰላም ኣየምርሐናን እዩ። ሂወትና እውን ብጣዕሚ እዩ ይበላሸው። ስለዚ እንታይ ክንገብር ኣለና እንተደኣ ኢልኩም እኒ ብዛዕባ ዓበይቲ ነገራት ብከብዱና ነገራት ፅባሕ ፅንሓለይ እንብሎም ነገራት ምሕሳብ ገዲፍና ብንኣሽቱ ነገራት ሎሚ ክንገብሮም እንኽእል ደቀቕቲ ነገራት ብኦኦም ንጀምር። ምናልባት ንጎዲ ምትሳእ ዝኣበየና ወይ እውን ዝኾነ መፅሓፍቲ ምንባብ ብጣዕሚ ዝከብደና ደሎ መፅሓፍ ምንባብ ብሎ ንጎተሲእካ መዓልትኻ ብፀሎት ብምስጋና ብምጅማር ንሂወትካ ብዕላማ ምንባር ድኾነ ከተስምሮ ትደሊ ከተሳኽዖ ትደሊ ድኾነ ዓብዪ ዕላማ ስለ ዘለወካ እዩ። ብዛዕባ እቲ ዓብዪ ዕላማ ክትሓስብ ክጅምር ከለኻ ከዓ ፅባሕ ፅንሐለይ እንዳበልካ ኣብ ሎሚ ዘለው ልማዳትካ ብዝግባእ ኣይተተግብሮምን ኢኻ። ስለዚ እንታይ ክንገብር ኣለና እንተደኣ ኢልኩም እኒ ናብ ዕላማ ዘብፅሑና ናብቲ ንሕና ክንከዶ ንደሊ ሂወት ዘብፅሑና መዓልታዊ እነተግብሮም ተግባራት እዮም። ስለዚ ምጭናቕ ምሕሳብ ገዲፍና ናብ ደቀቕትን ከነተግብሮም እንኽእል ነገራት ነብፅዓ እዮም። ስለዚ ብንኣሽቱ ነገራት ንጀምር። ቀስ እንዳበልና ድማ እንዳነፀረና እንዳበረህልና ካብዚ ፅባሕ ፅንሓለይ እንብሎ ነገር ድማ ብዕላማ ቦጌርና ክንናገፍ ኢና። ዝኾነ ግዜ ብጣዕሚ ዝኸብደና ሓደ ነገር ነይሩ። ዕላማ ኣለኒ ቤተሰበይ ክሕግዝ ዝደሊ እየ ንገዛእ ርእሰይ ቀይረ ከዓ ንስድራይ ንቤተሰበይ ክኸውን ደሊ ንሕብረተሰበይ ክበፅሕ ክሕግዝ ዝደሊ እየ። ግን ብጣዕሚ ሓደ ደሸግር ዝነበረ ነገር እንታይ እንተርኣይኩም እኒ በቃ ካብ ምንታይ እየ ክጅምር እንታይ እየ ክገብር ድሓን ፅባሕ ፅንሓለይ ኣብ ድኾነ ዓዲ ምስ ከድኩ ናብዚ ቦታ እዚ ምስ ከድኩ ወይ ናብ ኤሮጳ ምስ ከድኩ ገለ እንተበልኩ ከምኡ ድብል ሓሳባት ነይሩኒ። ናብ ኤሮጳ ክኸድሉ ዝኽእሉ ሓንቲ መንገዲ የለን ይፈልጥ እየ ንነፍሰይ። ግን ፕሮክራስቲኔት ምግባር ንፅባሕ ፅንሓለይ ምባል ከም ልምባድ ስለ ድሓስኮ ግን ብጣዕሚ ከቢድኒ ነይሩ። ብሓሶት እያ ተረቲዐ ነይራ። ሓቅነት ግን ኣብ ምንታይ ገሊዮም እንተደኣ እኒ መዓልታዊ ነብተግብሮም ተግባራት እዩ ደሎ። እሱ እንታይ ኢኻ ጌርካ እንተደኣ ኢልኩም እኒ እዚ ነገር እዚ ብምግዳፍ
هیوتای کقیر انت آخوینا تای خبر دلنی بنو تسألني نقول تسي معلتي بزقلوت بمسكنا خجي مروك قلالني معلتا وتقدس حسابات بمحساب بزعب على ماي عب حجي ساعات دقورم تكبارك كستاخلب كخيل عندني نير قداي من انت هيك نديج مرة للأخو تعالى ما يسنو انت هيك مرة دليل للأخو مغنياتو سدراي كرد سدراي كحقس لزد الأخية أخم قدامي تعالى ما دو سركويا سلازم نقولهم تسعق أبد كوخونا من كله علامة سدراي محقاس لزخونا ماني مت إذا تساكا كافتا بروكراستنيت تقبر عويد ما نزبو أحسن حليت بلا نقر ماني مت إذا تساكا هيوت كاخد كيرا لك أنا عائلو كاب ترك أسي دغسك سن ماني انتر عالكمني سدرا بيتي يلو نكون مساي بقى أمريكن كوف مسبلكم علامة حزب مش جمركوكن نقول هنا متسع عبا بريك بالزودي كحجزك إل كان يركاكو عبا بريك بالزودي كحجزك إل كان يركاكو بقى أمريكم عينت كازلا كابوي كابدي كبيت سبي متأني بريجي لب متسع دما نتنت أبا حسن حلا يزبلو زنبركو علامة يجن وسانة زخونا نقر دما كتجورو جميرة إذا نقر زي أغنستاخل عند الأخ إنا دما هيوتنا كان رحل نخيلنا እታሳት ሰይቲ ህይወትና ተበላሽ ነገር ዘላ ድማ ብጣዕሚ ወሳኒት እያ እዚኣ ክንስተኻኽል እንተደኣ ክኢልና ብዙሕ ዓመታትና ህይወትና ክነድሕን ንኽእል ኢና እንታይ እንተደኣ ኢልኩም ድማ ካብ ዘይጠቕሙና ሰባትን ዘይጠቅም ቦታን ነፍስና ምርሓብ ወይ ድማ ነፍስና ብዘይምርሓቕና ኢና ንሕሰብ ዘለና ምናልባት ከምዚ ክብለኩም ከለኹ ዘይጠቅም ሰብ የለን ኩሉ ሰብ ጠቃሚ እዩ ፈጣሪ ዝፈጠሮ ፍጡር ደበለ ሰብ ደበለ ኩሉ ጠቕሚ ኣለዎ ግን ድማ ናብ ዘይከውን መንገዲ ዝመርሐካ ከይተረድኦ ድማ እትናትካ ሰላም ዝዘርግ እትናትካ ኤነርጂ ዝወስድ ግን ብዙሕ ሰብ ይደሎ ኣዝዩ ብዙሕ ሰብ ይደሎ ሕጂ ግን ብዛዕባ ካልኦት ሰባት ምፍራድ ብዛዕባ ኣዕሩኽትና ብዛዕባ ከባቢና ዘለዉ ሰባት ምፍራድ ይፅንሐልና እሞ መን ምዃንካ ክነግረካ ምስ መን ከም ትኸይድ ንገረኒ ኩነታቱ እስኻ እንተ ደይትህሉ ነርካ እዞም ሰባት እዚኦም መኻይድትኻ ይምኾኑ ነይሮም ነዞም ሰባት እዚኦም ምፍታሽ ደይኮነ ሕጂ ግን ናብ ገዛእ ርእስኻ ተመሊስካ ገዛእ ርእስኻ ምፍታሽ እዩ ምስ መን እየ ድውዕል ዘለኹ ኣበይ እየ ዝኸይድ ዘለኹ ዝኸዶም ዘለኹ ኣዕሩኽቲ ኤነርጂ ድወስዱ እዮም ወይ ናይ ብሓቂ ኤነርጂ ደህቡኒ ሰባት እዮም ናብ ዕላማይ ንኽኸይድ ተስፋ ንኽገብር ኣጅውኻ ኢሎም ዝሕግዙኒ ሰባት እዮም ወይስ ንድሕሪት ዝጎትኑ ሰባት እዮም ኩላትና እንዳጠፋእና ንሮል ሓደ ሰብ ከነድሕን ኣይንኽእልን እየ ዓርከይ ከድሕና እንተደኣ ደልየ ናይ ብሓቂ ኣዕሩኽተይ ሰላም ክረኽቡ ወይ እውን ምሳይ ዘለዉ ሰባት ዝሓሸ ሂወት ክነብሩ እንተደኣ ዝሓስብ ድምና ኮይና እንታይ ክገብር ዘለና እንተደኣ ኢልኩምኒ ዝሓሸ ሂወት ከም ደሎ ከርእዮም ክኽእል ኣነ እዩ ዘለኒ ስለዚ ካልኦት ሰባት ምፍራድ ገዲፍና ገዛእ ርእስና ንፍረድ ብፍላይ ናይዚ ዘመን እዚ ሓደ ብጣዕሚ ወሳኒ ዝኾነ ነገር ድማ ኣቦታትና ከምቲ ድብልዎ መን ምዃንካ ክነግረካ ምስ መን ከም ትኸይድ ንገረኒ እዩ ነይሩ ሕጂ ድማ መን ምዃንካ ክነግረካ እንታይ ዓይነት ሶሻል ሚድያ ኢኻ ትከታተል ንገረኒ እቲ ጉዳይ እዩ ምክንያቱ እንሰምዖ ዘለና ሶሻል ሚድያ ኤነርጂና ድወስድ ተስፋና ደቕህም ፍፁጥ ሓበሬታ ኔጌቲቭ ነገራት ኣብ ተዓዲ ደሎ ድነገረና እንተደኣ ኮይኑ ውሽጣዊ ሰላምና ብምዝራቅ መንፈስና ብምብራስ ዝሓሹ ሰባት ንኸይንኸውንን ሂወትና ንኸነበላሽ ይገብረና ኣሎ ብዛዕባ እዚ ካልእ ቪድዮ ሰሪሕና ብሰፊሑ ክንርኢና ግን ሓደራ እዛ ኣብ ኢድና ደላ ሞባይልና ሰራቂት ሰላምና ከይትኸውን ክንጥንቀቕ ክንክል ኣለና ሂወትና ከተበላሹ ናብ ዘይድሊ ሕማቕ ነገራት ከተእትወና ካብ ዕላማ ከተተዓናቕፈና ወይ እውን ናብ ዘይንደሊ ዓይነት ሂወት ከተእትወና ከተበላሽወና እንትኽእላ ስለዚ መሪፅካ ምርኣይ ትደልዮ ሶሻል ሚድያ ሳብስክራይብ ብምግባር ዘይትደልዮ ጥቕሚ ዘይሂበካ ንድሕሪት ዝጎተካ ድማ ኣንሳብስክራይብ ብምግባር ካብቲ ነገር ትንርሓቕ እየ ስለዚ ሓደራ ነዛ ነገር እዚኣ ክነስተኻኽል እንተደኣ ክኢልና ኤነርጂና ሓይልና ብምዕቃብ ከዓኒ ሂወትና ካብ ምብልሻ ከነድሕና ንኽእል ኢና ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበተኻዊ ለውጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፍቕና እታ ራብዐይቲ ድማ ኣዝያ ወሳኒት ነገራ ንሳ ድማ ኣብ ሕልፍካ ምንባር እዩ ብጣዕሚ ሂወትና ካብ ደበላሸው ሓደ ነገር እንታይ እንተደኣ ኢልኩምኒ መጻኢና ዝሓሸ ንኸይንገብር ኣብ ሕጂ ኮይና ብዛዕባ ሕልፍና እንዳሓሰብና እዋይ እንዳበልና እንዳማረርና ድማ ነታ ትማሊ ዝነበርናያ ሂወት ኣብ ሎሙ ኮይና እንዳተሳቐነላ ንፅባሕ ድማ ስቃይና ኢና ነመሓላልፍ ዘለና እንታይ ንግበር እሞ እንተደኣ ኢልኩምኒ እታ መፍትሒት ሓንቲ እያ እሱ ከዓ ኣብ ሕጂ ሰዓት ብምዃን ምስ ሕልፍካ ዕርቂ ብምፍጣር ፈጣሪ ዝነገር ዝፈጢርዎ ኢልካ መቐባሊ እቲ ዝበለፀ ነገር ንምንታይ እንተደኣ ኢልኩምኒ መፅሓፍ ተንብቡ ኣለኹም ንበል እሞ ነተን ዳሓለፍኩም መንቻፕተራት ነተን ኣቐዲምኩም ዝወዳእኩም ገጻት ደጋጊምኩም እንዳረኣኹም ብዛዕባ ዝቕፅል ፔጅ ብዛዕባ ዝቕፅል ገጽ ወላሓንቲ ክትፈልጡ ይትኽእሉን ኢኹም ወላሓንቲ ክንፈልጥ ኣይንኽእልና ናብታ ትቕፅል ፔጅ ክንከይድ ተራእደልና ንድሕሪት ደይኮነ
ንቕድሚት ከም ግንጽሎ ክንከላለናት መጽሓፍቲ ልክዕ ህይወትና እውን ከምኡ እዩ ዝሓለፍናዮ ትማል ኣሎ ዝኾነ ብተሳቐናሉ ነገር ኩሉ ይኽእል ክኸውን እዩ ኣብ ስቓይና ምንባር ደይኮነ ግን ካብቲ ነገር እቲ ዝኾነ ነገር ተረዲእና ተገንዚብና ተማሂርና ኣብ ሕጂ ሰዓት ብምዃን ነታ ቐጻዲት እትመጽእ ህይወትና ኣብ ሕጂ ሰዓት ጸሎት ክንገብረላ እንተረኣ ኽኢልና እዩ ትድበለጸ ብሰምር ጸሎት ወይ ድማ እቲ ድበለጸ ክንገብሮ ንኽእል ጸሎት ድማ ኣቐዲምና ብዛዕባ ሕሉፍ ዝነበሩ ነገራት ተቐቢልና ተመስገን ብምባል አልሐምዱሊላህ ብምባል ነዚ ነገር እዚ በቃ ገዲፈ ኣለኹ ሓድሽ መጻኢ ሓድሽ ነገር በቃ ንኽፍጠር ድማ ኣብ ሕጂ ሰዓት ይልምነካ ኣለኹ ጎይታይ ክንብል እንተደኣ ኽኢልና እዩ ሓደ ሰብ እንታይ ክብል ሰሚዐ መሲልኩም ምስቲ ሕጂ ዘሎ ተፈጢሩ ዘሎ ብሂወትካ ነገር ትጋጭ እንተደኣ ኮንካ ልክዕ ምስ ፈጣሪ ትቃወም ኢኻ ይድብል ንምንታይ ከምኡ ልብል ዘሎ ኢለ ርግእ ስኽን ኢለ ክሓስብ ምጀመርኩ ግን ሓቂ ኦሬዲ ዝተፈጢርና ዘሎ ነገር ኦሬዲ ተፈጠረ ነገር ኮይ ንምንታይ ከም ዝኾኑ ንብል እንተደኣ ሓሊና ኣብ ሕጂ ሰዓት ሕተቱ ክወሃበኩም ንድበለ ፈጣሪና ብዝግባእ ሕቶታትና ንኸይነስተኻኽለ ናይ ትማል ዝነበረ ህይወትና ድማ ጸሎትና እንዳበረዘ ጽባሕ ንጎ ሕማቕ ነገራት ንኽንረክብ ኢና ዝገብር ዘለና እዚኣ ከነስተኻኽላ እንተደኣ ኽኢልና ብዝግባእ ህይወትና ክንቅይር ንኽእል ኢና ስለዚ ሕሉፍ ሓሊፉ ስለ ዝኾነ ኣብ ሕጂ ሰዓት ተመስገን ብምባል ናብ ገዛእ ርእስና ብምምላስ ድማ ዝሓሸ ጽባሕ ዝሓሸ ህይወት ፈጣሪ ከም ደበና ኣሚንና ድማ ኣብ ሕጂ ሰዓት መምላስ እዩ እታ ሓምሸይቲ እሞ ድማ ንኹላትና ብጣዕሚ ኣዝያ እታ ሃሰይና ነገር ድማ እንታይ እንተልዓልኩምኒ ከይብሉን ምባል እዩ ናይ መብዛሕትና ህይወት ብኸይብሉን ዝብል እስር ቤት ዝተኣሰረት እያ ካብዚ ኸይብሉን ዝብል ነገር ክንወፅእ እንተደኣ ኽኢልና ማዕረ ክንደሊ ሓዳሽ ህይወት ክንነብር ከም ንኽእል ኣይንስሕቶን ኢና ሰባት እንተደኣ ክትስተውሉ ኽኢልኩም ወዮ ደኣ ከይብሉን ስለ ንብሎም እምበር ብናይ ገዛ ርእሶም ህይወት ኣብ ህይወቶም ብዘለዉ ሽግራት ኣብ ህይወቶም ክፈትሕዎም ብዘለዎም ፈተናታት ቢዝዮም ሰባት ግን ከይብሉን እንዳበልና ኣከዲ ናይ ገዛ ርእስና ህይወት ንነብር ናይ ካልኦት ሰባት ህይወት ኢና ንነብር ዘለና ነዛ ነገር እዚኣ ክንሰብራ እንተደኣ ደሊና ድማ ሓደ ክንግንዘቦ ዘለና ነገር ኣሎ ንሱ ድማ እንታይ ክብል ሰሚዐ ሓደ ሰብ ንሓሙሽተ ሰባት ከተሐጉስ ኢልካሲ ፈጣሪኻ ኣይተቐይምዎ ብል ነይሩ ንምንታይ እንተደኣ ኢልኩምኒ ከይብሉን ዝብል ነገር ከም ዝጥራይ ከይኮኑ ዝጥራይ ከይኮኑ ዝጥራይ ከይፍጠር እንዳበልካ ንኻልኦት ሰባት ከይብሉን እንዳበልካ ፈጣሪ ደቐመጠልካ ዓብ ዕላማ ትስሕቶ ኢኻ ዘለኻ ስድራ ቤትካ ካብ ምሕጋዝ ህይወትካ ካብ ምስትኽኻል ሰላምካ ካብ ምምላስ ጥዕናኻ ካብ ምምላስ ዓብ ዕላማ የለ እዚ ነገር እዚ እንዳሰሓትካ ግን ህይወትካ ናብ ህጉም እንዳኣተኻ ከይብሉን እንዳበልካ ንህይወትካ መብልሻ ኣብዚ ሕጂ ሰዓት ከነቋርፆ ዘለና ነገር ይመስለኒ እታ ሻርሸይቲ ህይወትና ተበላሹ ዘላ ነገር ድማ እንታይ እንትርኣይኩምኒ ምዛ ክንሪኣ ፀናሕና ትተሓሓዝ ኮይና ንኹሉ ሰብ ንኹሉ ኩነታት ሕራይ ምባል እዩ ንኹሉ ሰብ ሕራይ እንዳበልካ ይተወፀን ኢኻ ንምንታይ እንትርኣይኩምኒ ንሓደ ነገር ሕራይ ትብል እንተደኣ ሃሊኻ ንዝኾነ ነገር እምቢ ኢኻ ትብል ዘለኻ ስቂልና ንኸይድ እንተደኣ ኮይና ንዓናይ ብዝበለና ሰብ እንዳተጎተትና ንዓናይ ምስ ዝበለና ኩሉ ሰብ ንኸይድ እንተደኣ ኮይና ኣብታ ሰዓት እቲኣ ምናልባት ሕልምና ክንነብረሉ ንኽእል መፅሓፍቲ ክንንብብ ድዩ ናይ ገዛ ርእስና ግዜ ክንወስድ ድዩ ዝተፈላለዩ ነገራት ክንገብር ንኽእል ነርና ኢና ሓደረኹም ጋይስ ሓደ ክንርድኦ ዘለና ነገር እንተደኣ ሃልዩ ናትና ሰላም ብምዝራግ ናትና ህይወት መስዋዕቲ ብምግባር ናይ ዝኾነ ሰብ ህይወት ኣይነልምዐን ኢና እታ ነደልያ ህይወት ክትፍጠር እንተደኣ ኮይና ኣቐዲመ ኣነ ክበርህ ክኽእል ኣለኒ ኣቐዲመ ኣነ ገዛ ርእሰይ ክሕግዝ ክኽእል ኣለኒ ኖ ስለ ዝበልኩ ምስ ሰባት ክቀያየም ኖ ስለ ዝበልኩ ናብ ሕማቕ መንገዲ ይኸይድ ማለት ኣይኮነን እኳ ደኣ ባውንድሪ ክህልወኒ እንተደኣ ኽኢሉ እወ ዝብሎን ኖኖ ዝብሎን ናይ ገዛ ርእሰይ ዕላማ እንተደኣ ሃሊኒ ግን ዝሓሸ ህይወት ንምንባር ካብ ክሕግዘኒ ዝኽእል ብሉፅ ናይ ህይወት ምስጢር እዩ ነዚ ክንርዳእ እንተደኣ ኽኢልና ድማ ከይብሉኒ ካብ ዝብል ነገር ወፂና ኣብ ሕጂ ሰዓት ብምዃን ሕራይ ደይኮነ ነኖእ ደይኮነ ስኢልካ ይኮንካን ሕራይ ወይ ነኖእ ትብል ግን እንታይ ኻ ትገብር ዕላማኻ ትርኢ እሞ ናብ ዕላማኻ ደወስደካ እንተደኣ ኮይኑ ሕራይ ትብል ካብ ዕላማኻ ዘጎናድበካ እንተደኣ ኮይኑ ግን ነኖእ እንተትብል ዝሓሸ ይመስለኒ እታ ሻብዐይቲ ወሳኒት ዝኾነት ነገር ድማ ንግዜኻ ግቡእ ክብሪ ዘይምሃብ እዩ ኣብዛ ዓለም እዚኣ እቲ እንኮ እንተሓሊፉ ክምለስ ዘይክእል ሓደ ፀጋ እንተደኣ ሃልዩ እንታይ እንተደኣ ኢልና ግዜ ይንሱ ድማ ስለዚ ኣብዚ ሕጂ ሰዓት ነዛ ቪድዮ እዚኣ ንምርኣይ እንተደኣ ወሲንኩም ሃልይኹም ካልእ ነገራት ኩሉ ኸሲርኩም ሞ ይኹን ዘለኹም ትኸስብለኹም ኢለ ድማ ብጣዕሚ ተስፋ ገብር እንተዘይኮይኑ ሬታ ክሓተኩም ዘልዩ እንተዘይኮይኑ ግን ኦሬዲ ዛ ሕጂ ንብላ ዘለና እዋን ሓሊፉ እዩ ኦሬዲ ካብዛ ቪድዮ ክሳብ ዛ ሕጂ ደቂቕ በፂሓ ትላላ ክንሪኢ ከለና ዝተወሰነ ናብ መቃብርና ናብ ሞትና ተፀጊዕና ኣለና ኢና ስለዚ ነዚ ግዜ እዚ ቫልዩ ክንህቦ እንተደይ ከይድና ኣብ ዘይጠቅም ሶሻል ሚድያ ምስ ዘይጠቅም
ሰብ ዘይጠቅም ሰብ እኳ የለን ግን ከም ትሪእወልክኹም ከም ዝጠቅም ዘይርድኦ ግን ብዙሕ ሰብ ይደሎ ኣብ ወረ ኣብ ዘይድሊ ህፁፅ ሓበሬታ ንድኾነ ሶሻል ሚድያ ግዜና እንተረኺብና ሂወትና ኢና ነውፍየሉ ዘለና የልምዐና ድዩ ዘሎ ወይስ ይቐትለና ድማ ክንግንዘብ ክንርዳእ ክንክእል ኣለና እስኪ ንኣብነት ብከምዚ መንገዲ ውሰድዎ ይኹን ኣብ መዓልቲ I think 86,400 ኣካባቢ ሰከንድስ ኣሎ መስለኝ ስለዚ ኣብዘን 86,400 ሰከንድታት እስኪ ከም ገንዘብ ይሕሰብዎ ሞ ከም ገንዘብ እንተድወሃበኩም ነይሩ እዚ ነገር እዚ 86,400 ዶላር መዓልታዊ እንተትወሃብ ነርኩም ስሉይኩም ዲኹም ተፍስስዎ ወይ ሴቭ እንዳገበርኩም ኢኹም ትኸዱ ንመን ከም ትህቡ ኣበይ ከም ተጥፍዎ ትፈልጡ ኢኹም ስለዚ ፕሊስ ጋይስ ስለዚ እንተዋሂበና ናደለዋ ሰከንድታት ድማ ንሰከንድ እኳ ትኹን ኣብ ሕማቕ ቦታ ክንርከብ የብልናን ንደቃይቕ እንተኸደ ይኖን ሰዓታት እንተኸደ ኣብ ቀዲምና ክንሕዘው ክነቕሕሉ ክንክእል ኣለና ግን ሓደራ ጋይስ ሰከንድታት ናብ ደቃይቕ ናብ ሰዓታት እንዳበሉ ግን ዕምርና ክኸይድ ይደሎ ብዝግባእ ግዜና ብሕጂ ሰዓት ኣብ ዝግባእ ብቃት ነገራት ከነውዕሎ እንተዘይክኢልና ግን ብጣዕሚ ኣዝዩ ሂወትና ይደበላሾ ንግዜና ዝግባእ ክብሪ ብምሃብ ድማ ዝሓሸ ሂወት ክንነብር ንኽእል ኢና ዓቤት እዛ ሻምነይቲ ከነስተኻኽላ እንተዘይክኢልና ዓብ ዝኾነ ዕንወት ሒዛትና እያ ትመፅእ ንሳ ከዓ እንተያ እንተደኣ ኢልኩምን እዩ ንገዛ ርእስና እንብላ ውልቀ ብሂላት ኣሉታውያን ዝኾነ ውልቀ ብሂላት ከነስተኻኽሎም እንተዘይክኢልና እዩ ኩሉ ግዜ ንገዛ ርእስና እንታይ ክንብላ ኢና ንውዕል ዝሓሸ ፅባሕ ከም ዘለና ብሉፃት ከም ደኾና ፈጣሪ ምሳና ከም ዘሎ ብርሃን ከም ንርኢ ዝሓሹ ነገራት ኣብ ሂወትና ከም ድመጡ ኢና ክንነግራ ንውዕል ወይስ ኣነ ይረቢሕነይ ኣይኮነለይን ትርጉም ድበሃል የብሉን ከምዚ ኮ ኮይና ሰባት በዲሎምን ኢና ንብል ሓቂ ኮ ክኸውን ይኽእል እዩ ኣብ ሂወትና ዝኾነ ዓይነት ለውጢ ደይ ክንርኢ ሰባት ክብድሉና ሕሉፍና ፅቡቕ ደይ ክኸውን ዝኾነ ነገራት እውን ኣብ ሕጂ ሰዓት ዘይክንክእልን ዘይክንለምድን ንኽእል ኢና ግን ሓደራ ጋይስ ንገዛእ ርእስና እንብሎ ውልቀ ብሂላት ወይ ሂወትና ከማዕብልዎ ይኽእሉ ወይ ሂወትና ከሰስንዎ ይኽእሉ ወይ ሂወትና ከብርህዎ ይኽእሉ ወይ ድማ ሂወትና ከፀልምትዎን ሂወትና ድማ ከጥፍእዎን ይኽእሉ እዮም ስለዚ ንገዛእ ርእስና ብንብኡ ክንትስእን ከለና መዓልታዊ ክንከይድን ከለና ፈጣሪ ምሳና ከም ዘሎ ዝሓሸን ድበለፀን ፅባሕ ከም ድህልወና ድንቅታት ምዃንና ብሉፃት ዝኾንና ከም ደኾንና እንዳነገርና ከመፈጣጥራና ክንነብራ ዘለና እዛ ነገር እዚኣ ከነስተኻኽላ እንተደኣ ክኢልና ድማ ሂወትና ካብ ምብልሻው ከነድሕኖን ዝሓሸ ሂወት ድማ ክንነብርን ኢና እታ ታሽዓይቲ ወሳኒት ነገር ድማ ጥዕናኻ ሸለል ምባል እዩ እዚ ሰውነት እዚ ኩሎም ኣብ ሂወትና እንሪኦም ውፅኢታት ዝፈልቁልን ድምንጭውልን ኣሜዚን ዝኾነ ብሉፅ ዝኾነ ዝተኸበረ ቦታ እዩ ነዚ ቦታ እዚ ብዝግባእ ነይተኽብሮ እንተደኣ ኮይና ጥዕኑ ዘይንሕልወሉ እንተደኣ ኮይና ግን እዚ ማሽን እዚ ንኸይሰርሕን ንኸንርመስን ኢና ንገብሮ ዘለና ስለዚ ብዝግባእ ጥዕናኻ ምስትኽኻል እዩ ጥዕና ድማ ኣብ ምግቢ ጥራይ ደይኮነ ጥዕና ዝመፅእ ኣብ ምስጋና ጥዕና ዝመፅእ ኣብ ምልቃዕ ጥዕና ዝመፅእ ኣብ ምቕባል ጥዕና ዝመፅእ ተመስገን ኣብ ምባል ናይ ብሓቂ ናብ ፈጣሪኻ ኣብ ምምላስ ምዃኑ ክንርዳእ ክንክእል ኣለና እንተዘይኮይኑ ግን እዚ ፈጣሪ ኽቢሩ ትንፋሱን ቢሩሉ ዘሎ ዝተቐደሰን ዝተኸበረን ቦታ ብዘየድሊ ቂም ብዘየድሊ ሕሉፍ ብዘየድሊ ምጭንና ብዘየድሊ ናይ ትማሊ ዝነበረ ኣብ ሎሚ ኮይና ንሓስቦ ሓሳባት እንተደኣ ነበሳጭኦ እንተደኣ ንቕቅጦ ኮይና እቲ ቂም እቲ ሕማቕ ነገራት ኣብ ሰውነትና ኮፍ እንዳበለ ብጣዕሚ ነዚ ሰውነትና እዚ ኣንወ እዩ እዚኣ እኳ ብዝግባእ ብስፍሕ ድበለ ቪድዮ ብኸመይ ጥዕናና ክነድሕን ከም ንኽእል ብዝግባእ ኣብ ቀረባ እዋን ክንሪኢላ ኢና ግን ሓደራ ጋይስ ሓደራ ዝብለኩም ነዚ ሰውነት እዚ ፈጣሪ እኳ ኽቢሩ ትንፋሱ ደንበረሉ ንሕና እውን ነኽብሮ ዘየድሊ ኔጌቲቭ ዝኾነ ሓሳባት እንዳእተና ብስምዒትና እንዳበላሸና ነዚ ሰውነት እዚ ኣይነበላሽዎ ስለዚ ጥዕናና ንሓሉ እታ ናይ መወዳእታ ብጣዕሚ ኣዝያ ወሳኒት ዝኾነት ዓስረይቲ ነገር ድማ እንተያ እንተደኣ ኢልና እቲ ፍጹም ዝኾነ ግዜ ካብ ምፅባይ ምቁጣብ እዩ ኩሉ ግዜ ሂወትና ደበላሾ ሓደ ነገር እንታይ እንተደኣ ኢልኩምኒ ፐርፌክት ዝኾነ ታይም ምፅባይና ይደሃሰና ኣሎ ፐርፌክት ዝበሃል ታይም የለን ፍጹም ድበሃል ሙሉእ ድበሃል ኣበር ዘይብሉ ግዜ የለን ሶ ሓደራ ጋይስ ንገዛእ ርእስና መዓልታዊ እንዳመሓየሽና ክንከይድ በታ ዘላትና ንሕና ክንጅምር ዳኣ እምበር ትድበለፀን ትዳሓሸን ግዜ ይመፅእ ኢልና ክንፅበየ የብልናን እታ ዳሓሸት ግዜ መዓስ እያ እንተደኣ ኢልኩምኒ መዓስ ከም ትኸውን መዓስ እያ ሕጂ ኣብ ሕጂ ሰዓት ብዝግባእ እንተደኣ ሓሳብና ከነስተኻኽል ኣብ ሕጂ ሰዓት ብዝግባእ እቲ ካባና ዘድሊ ነገራት ክንገብር እንተደኣ ክኢልና ይኖ ፈጣሪ እውን እቲ ዘይንኽእሉ ነገር ንኽንክእል ይሕግዘና እዩ ስለዚ ካባና ብዛ ሕጂ ሰዓት እታ ንኽእላ ነገር ንግበር እታ ዘይንኽእላ ነገር ድማ ፈጣሪ ጥበቡ ንኽልግሰልና ኣብ ሕጂ ሰዓት ኮይና ብምልማን እቲ ንኽእሎ ብምትግባር
ነቲ ዘይንክእሎ ድማ ፈጣሪ ኣኻኣሎ ንክህበና ኣብ ሕጂ ሰዓት ምጅማር እዩ እዛ ነገር እዚኣ ብዝግባእ ክንርዳእ እንተደኣ ክኢልና በቃ ሙሉእ ዝኾነ ፐርፌክት ዝበሃል ድኾነ ኣበረ ዘይብሉ ግዜ ከምዘየለ ተረዲእና ኣብ ሕጂ ሕጂ ንብላ ግዜ ሳጥራይ ኣበረ ከምዘይብላ ምክንያቱ እንታይ ይመስለኩም እታ ጥባሕ ንጉር ትመፅእ ሂወትና ኣብ ሕጂ ኮይና ኢና ንፈጥራ እዛ ጥባሕ እዛ ሕጂ ነብራ ዘለና ሂወቱን ትማሊ ናይ ዝነበሩ ሕጅታት ተጠራቂማ ወይ ከዓ ተደሚራ ዝመጠት እዋነ ስለዚ ሓደራ ጋይስ ፐርፌክት ዝበሃል ግዜ ኣይንጠብቕ ኣብ ሕጂ ሰዓት ንጀምር በቲ ዘለና ንሕና ክንጅምር እንተደኣ ክኢልና ድማ እቲ ዘይብልና ፈጣሪ እንዳመለአልና እዩ ዝኸይድ ንሕና ንጅምሮ እሞ ዝውድኡ ድማ ፈጣሪ እዩ ዝኸውን እምበኣርከስ ነዘን 10 ሂወትና ደበላሽዋ ዝነበራ መንገድታት ብምዕራይ ዝሓሸን ዝበለፀን ሂወት ንክንነብር ሓደራ ኣብለኩም ሓደራ ግን ጋይስ ኩሉ ግዜ ነብሰይ ድነግራውን ሰማዕተ ጥራይ ዘይኮና ኣተገበርቲ ንክንከውን ሓደራ ኣብለኩም ፈጣሪ እውን ኣብቲ ትገብሮ ጉዕዞ ሂወትኩም يحجزكم كلكم دلي كساب حجي مسانا سلت أنحكم أخبيركم من جيزكم سلدهاكمني قبل بيه كمسكنكم دلي كبرت هبلي حدا راجعس نعاكم ديت هاسي كساب حجي وانت رأت أنحكم سبسكرايب بمقبار نقول أنا وانك تحبابرنا كتحجزنا حدا رابلكم so please يتقوموا ينتبلو سدما شير جور اليوم إذا فيديو انت فاتيكم مرمى لايك هابوائكم أبزقت الفيديو كساب نراخب سنعي نعاكم ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበት ተኻውሎጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራኸና